ሰላም ሰላም ፋሚሊ፣ እንታይ እዩ ዝበሃል ዘሎ? ሓውና ዕንዱ ድማ ምስ ተጋሩን ኤርትራውያንን ኣሕዋተይ ተዓሪቐ ኣለኹ ይብለና ኣሎ። ዝኾነ ዝኾነ ኣነ ምስ ትግራዊ ትኹን ምስ ኤርትራዊ ትኹን ኣነ ኮሳብ እየ ዘላኒ ኣይደለም ምስ ካልእ ዜጋ ኣነ ብፍጹም ተኣምር እዚኣ ክሳደኒ ካራ። እዚኦም ብቻ የኾነ። ነቲ ትስዕስዕሉ ዘለኹም ንስኹም ተሰዊኡ ኣቦ ደምጻ ንወዲ ስዉእ ክትኮኑ ዘይትኽእሉ ኮሚኒቲ ኣብዑር በላዕቲ ኮለስቲ። ሰላም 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 ፋሚሊ፣ ሰላምኩም ይብዛሕ። እዚኦምን ካልኦትን ቪድዮታት ሒዘልኩም መፅአ እኒኹ። ሰብስክራይብ እና ላይክ ምግባርኩም ኣይትረስዑ ኢኹም ክብል ይፈቱ። ኻዘለ ሰብስክራይብ እናገርኩም ስለ ትሕግዙን ኣለኹም ካብ ልበይ ብጣዕሚ እየ ለመስግን። ያው ዳይ ንኽድ ለ400 ንእተ ለ500 ንእተ ቤተሰብ ኻዘለ ሰብስክራይብ ምግባርና ላይክ ገይርኩም እዚ ቪድዮ ምጅማር ኣይትረስዑ ኢኹም። ዳይላ ቪድዮታትና ንቐፅል። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ንቐፅል ኣለና። ሰናይ ምክትታል። ነቲ ትስዕስዕሉ ዘለኹም ንስኹም ተሰዊኡ ኣቦ ደምጻ ንወዲ ስዉእ ክትኮኑ ዘይትኽእሉ ኮሚኒቲ ኣብዑር በላዕቲ ኮለስቲ ናይ ደርጊ ወታደራት ትመስሉ ከብድኹምን ገሊዑ ከክንዲ ገሊዕኹም ኣብሊዑ ኣዛብእ። እቲ ሃገር ናይ በይንኹም ኮይና ትስምዓኩም። ንኽትሕስዉ ቀዳሞት፣ ወረ ንኸተባጻጽዑ ቀዳሞት፣ ውጹዕ ንኽትሕግዙ ግን ርኢናኩም ኣይንፈልጥና። ገጽኩም ትርሓቕ። ኣንታ ስጋ መዓስ ኢና ኣፍና ተዓቢስና ስቕ ክንብል? ቁሩብ ነዚ መንእሰይ እዚ ከማን ክትኮኑ ትኽእሉ። በቃ መንእሰይ እንድሕር ከዲዑ መጺኡ፣ እንድሕር ሃዲሙ መጺኡስ ብድሕሪ በቃ ኣታ እቶም ኣቦታቶም ከማን ነዚ ቆልዓ ወዲ ስዉእ እዩ። በቃ ባራ ክሰቲ ቀኒ ገለ መለ ገለ። እንታይ ጌርኩምልና፣ እንታይ ጌርኩምልና፣ ከምዚ ኢልኩምና ማለት ዝዛረቦ ነበረ፣ ማለት እንዲ ዝዛረብ ነይሩ፣ ሕርር ኢልኻ፣ ሕርር ኢልና ከለና ትዛረቦ ነበረ ሓቂ እኳ እዩ። ኣነ እኳ ማራ እኳ እየ ድግፎ። ትዛረቦ ነበረ ሕርር ኢልካ ከለኻ ኣኽታይ መንገፍ ወይነ ኤርትራዊ ንመሰሉ ዘይዛረብ ሎቕማጽ ህዝቢ፣ ርኹስ ህዝቢ፣ ፍንፉን ህዝቢ፣ ዕስዕስ። ነዚ ንወዲ ከምዚ እንዳረኣኻ ከማን ስቕ ትብል ህዝቢ እኮ ኢኻ እስኻ ርኹስ። እስኻ ሳብ ሓውኻ ዳ ትበልሕ፣ ንሓውኻ ክትቅጥቅጥ፣ ንሓውኻ ክትጸርፍ፣ ንሓውኻ ክትጭልግም መን ክቕድመካ? መን ክቕድመካ? ዝቕድመካ የለን። ዝቕድመካ የለን። እንተ ንመሰልካ ክትዛረብ፣ እንተ ንመሰል ወዲ ስዉእ እንዳሞተ እንዳረኣኻዮ ክትዛረብ ግን ዓቐብ ትኾነካ። ትፈርሕ፣ ትፈርሕ። እዋ፣ ጎሎ ክብሉኒ፣ ገለ ትፈርሕ። ሓሳዊ። ያ፣ እዎ፣ ብዛዕባ ሚሊ ሓውና ብዙሕ እዩ ልውጋዕ ለሎ። እስቲ ንቐጽላ ካልኦት ቪድዮታትና ኣለ። እንታይ እዩ ዝበሃል ዘሎ? ሓቅነት ኣለዎ ድዩ ዝበሃል ዘሎ? ወደ ባዕረ? እንታይ ኮይኑ? ሚሊ ተሓኒቑ ነገረ ገለ እዛ ገዛ ኩላ መሊኦማ። ሞይቱ ገለ ኣሎ። መን ተሓኒቑ? ሚልዮን ገለ ኣሎ። ተሓኒቑ? ይብሉናው፣ እንታይ ፈይጣነ? እንታይ መፈይጣነ? ኣብ ይብሉናው ኣብዚ። ሞይቱ። ኣይ፣ ኣታ ተጨኒቑ ነሩ ኸ፣ ሓቃ፣ ሓቃ፣ ሓቃ። ናይ ዛረብ ዘለኻ፣ ናይ ብሓቂ ድዮም ጋይስ? ዋይ፣ ምስኪን ወዲ። ሞይቱ፣ ሞይቱ፣ ሞይቱ። ባዕዳ በቃ፣ ባዕሉ ትፈልዩ። ዋይ፣ ሓወይ፣ ምስኪናይ። እንታይ ገዲሽኩም ህይወትኩም ተጥፍኡ? እንታይ ኣብ ኤውሮጳ እኮ ይብከን እዩ። ናይ ብልቢ ድዮም ጋይስ? እታ ዝዕድ ይበክን እዩ ዘሎ። ኣብ ኤውሮጳ ይብከን እዩ ዕንዱ። ተረየ እዚ። ኣብ ኤውሮጳ መንግስተ ሰማይ ዋርሶ ኢልካ ካስቕ ትብል። ኣብ ኤርትራ እንተኾኑ፣ ውይ ይብሉ ዘበ ዝብላል። ዋይ፣ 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 ወዲ ገለ ይብሉ። ከምኡ የለን ኣብዚ። ተሜትካ ሓብቲ ሓዊ እዮም ዘእትዋ። ወይ ዕንዱ ከዓ ክበክል የለን ምስኪን። ኣጆኻ፣ ኣጆኻ፣ ዕንዱ ሓወይ። ናይ ብሓቂ ድዩ ጋይስ? ወላ ታዲዮም ዘለዎም? እንታይ ከም ዝብሉ ዘለዎም? ኖ ብለው ያ፣ ተረወቲ። ሰላም ኣነ ተቡላ። ተረወቲ፣ ተረወቲ። ኖ፣ ይበክወኒ፣ እንታኾነ ዘይበክላ። ኦፍ ኮርስ፣ ዋይ፣ እንታኾነ ዘይበክላ። እንታኾነ መጊድ ፈለጥኩም ትዛረቡ ሰብ ዕማ ትሓስቡ እያ። ሃገርኩም እያ። ነገርኩ ኣነ ገለ እያ። ያ ከሰብ ናቱ ጭንቀት ኣለዎ፣ ያ ጭንቀት ኣለና፣ ናትና ወዲ ደይ ማዕረ፣ ከማኸ መንእሰይ ድዩ? ወልድ ክዘምት ወይ ከርካ ንህይወት ክመርሕ ኣይደልን ዲኻ? ሕማቕ ትምነየሉ? ሓቁ እዩ ዕንዱ ልብል ኣሎ። ሎማዓንቲ ለቢሙ። እስቲ ንቐጽል። ዝኾነ ትኾን፣ ኣነ ምስ ትግራዊ ትኹን፣ ምስ ኤርትራዊ ትኹን ኣነ ክወሳብ እየ ዘላኒ። ኣይደለም፣ ምስ ካልእ ዜጋ ኣነ ብፍጹም ተኣምር። እዚኣ ክሳደኒ ካራ። ወይ ትግራዊት ወይ ኤርትራዊት ግን ኣነ ክሰጥም እየ በቃ። 44 ነጥቢ። ጽልእ ዝበሃል ይብለ ኣነ። ብኤርትራ ትኹን ብትግራዊ ትኹን ኣነ ጽልእ ዝበሃል ይብለ። ክወስብ፣ ክወልድ፣ ክዘምት ይደሊ ኣነ። በቃ፣ ህይወተይ፣ ውላደይ፣ ኩሉ ነገራት ኣነ ዝኾነ ይኹን ኣነ ኣይገድሰና። እዚ ኣነ እቕበለ። ካልእ ማል ኣነ እዚ ሓሳብ ናተይ ሓሲበለ፣ በይነ ኮይነ ወፅየ ሓሊመለ ሓሲበለ። 44 ነጥቢ። ስለዚ ንዓይ እተን ምርጫ ዘለዋኒ ኣብ ዓለም ምንባረይ ዘይተርፈ ንዓይ ምርጫ ዘለዋ ክልተ ናይ ወይ ትግራዊት ወይ ኤርትራዊት። ካብ ክልተን ሓንቲ እዚአን ንዓይ ህይወተይ ደመይ ኢለ ኣነ ዝምክዓለን እዚአን ክልተን። 44 ነጥቢ። ማንም ይኹን ኣይኹን እዚኣ ኣብለካ ኣሎ። እዚአን ክልተ ማለት ንዓይ ዘዋፃኒ። እዚኣ ትኽክል እያ ቤተሰብ፣ 100 ፐርሰንት ኩላና ንስማዕመዐላ ኢና። ያው ዕንዱና ሎማዓንቲ ኣይተኻኣለን እዮ፣ ጽቡቓት ጽቡቓት ሓሳባት ኢለ ወግዕ ኣሎ። እሺ ቤተሰብ ኣብኡ ናሃለኹም ሰብስክራይብ እና ላይክ ምግባርኩም ኣይትረስዑ ኢኹም። ንቐጽል። ክትቀርባ ከለኻ ትርሕቀካ፣ ክትርሕቃ ከለኻ ኸኣ ትቐርበካ። እዚኣ ሳምሃው ንብዙሓት ኣወዳት ስትረስ ትፈጥር እያ። እንታይ ዘለኹዋ ክድውለላ ከለኹ ይትቕበለንን፣ ጸኒሓ ኸኣ ትድውለለይ፣ እንተደወልኩላ ኣይትቕበለን ገለ መለ። እዚ እቲ ሪያሊቲ፣ ሓቂ ክነግረካ ግን ብዙሓት ደቂ ኣንስትዮ ኣብ ሓደ እዋን ልዕሊ ሰለስተ ወዳት ይዛረባ እየን። እቲ ምኽንያት ከኣ ቀዳምነት ስለ ዝፈርሓ እየን። ምኽንያቱ እቲ ቀዳማይ ወዲ እንተዘይሰሪሑ እቲ ካልኣይ ወዲ ይሰርሖ፣ ወይ እቲ ካልኣይ ዘይሰሪሑ ሳልሳይ ወዲ ይሰርሖ። እዚ ምኽንያት እዩ። ካልኣይ ምኽንያት ከኣ ካብቲ ቀዳማይ ወዲ ሒዘንኦ ዘለዋ ኩሉ ክረኽብኦ ስለ ዘይክእላ እየን። ንኣብነት እቲ ቀዳማይ ኣማራጺ ኢለን ሒዘንኦ ዘለዋ ወዲ ኢሞሽናል ሳፖርት ዘይገብረን ይኸውን። You know, like ሂሉ ዘይሰምዐን ወዲ ይኸውን። ስለዚ ሂሉ ዝሰምዐን ወዲ ይደልያ። So ግዜ ክትረክብ ከላ ወይ ዝኾነ ዝነገር ከለዋ ናባኻ ትድውል። እዚ ንስኻ ሂልካ ትሰምዕ ወድኻ ማለት እዩ። So እቲ ካልኣይ ከኣ ሳፖርት ዝገብራ ወዲ፣ ንኣብነት ምኽሪ ዝህባ ድዩ ወይ ከምዚ ጌጋ ከምዚ ቁኑዕ ዝብላ ወዲ ከኣ ሳልሳይ ይኸውን ኣሎ ማለት ወይ ራብዓይ ንበሎ። ካብ ሓዲኦም ግን ሓደ ኮይናካ ኣለኻ ማለት እዩ። So ቀዳማይ ኣማራጺ ኣለዋ። እዚ ካብ ኩሉ ዝሓሸ ኢላ ዝሓሰቶ ወይ ተፍቅሮ ወዲ ዝሓዘቶ ወዲ ኣለዋ። እዚኦም ካልእ ግን ናይ፣ you know፣ ግዜ መማልእቲ ህይወት ይበሃሉ ማለት እዩ። ስለዚ ገሊኦም ኣወዳት ይሰርጦም እዩ። ድሕሪ 4 ዓመት 5 ዓመት ዝምርዓዉ ኣለዉ። ምኽንያቱ ቀዳማይ ወዲ ስለ ዘይሰለጠ፣ ምስ ቀዳማይ ወዲ ስለ ዘይሰለጣ፣ ስለዚ እቲ ካልኣይ ዝነበረ ወይ ሳልሳይ ነበረ ካብኦም ሓደ መርጻ ትምርዓዉ ገለ መለ ሓዳር ዝገብሩ ኣለዉ። So ከምኡ ክትከውን ትኽእላ። ድሕሪ 4 ዓመት 5 ዓመት ክሰልጠካ ክኸውን ይኽእል እዩ። But ግን ኣብቲ ሰርክል ከም ዘለኻ ትፈልጥ። So እቲ ካልኣይ ምኽንያት ግን ኢሞሽናሊ ዲቨሎፕ ስለ ዘይኮነ፣ ንኣብነት ገለን ደቂ ኣንስትዮ ኣለዋ ናብ ሓዳር ናብ ሲሪየስ ሪሌሽንሽፕ ክኣትዋ ዘይክእላ፣ ምክንያቱ ማቹሪቲ ኣይኮነን ዘለዋ። ግን ጸገም ብሕብረተሰብን ብስድረአንን ኣለካ ምሽ ከምዚ ምልእነት ክስምዐን ወዲ ይደልያ። ስለዚ እቲ መብዛሕትኡ ግዜ ከምዚ ወላ ሓደ ወዲ ዘየድልየን ከሎን ሰብ ዘየድልየን ክስምዐን ከሎ ኣይድውላልካን ኣይቅበልኻን። እንተ ኣብቲ ሪያሊቲ ወይ መሓውስተን ክምርዓዋ ክርእያ ከለዋ ወይ ገለ መለ በቃ ገለ ናብቲ ሪሌሽንሽፕ ዝዓይነቱ ህይወት ክመጻ ከምኡ ክደልያ ከለዋ ይድውላልካ። So ከርሕቐኻ ኣይደልያን እየን። ጽቡቅ ገይረን ከርሕቐኻ ኣይደልያን። ምክንያቱ በቃ ኣብ ጥቐን ክትህሉ ይደልኻ፣ ከምዚ ኣሎ እንዲ ደሓን ዝዓይነቱ ይደልኻ፣ ወይ ከዓ ከእትውኻ ኸ ኣይደልያን እየን። ምክንያቱ እንድሕር ኣቲኻ ኸ ጸገም እዩ፣ ምክንያቱ ሬዲ ይኮነን ዘለዋ። ስለዚ እዚኣ እቲ ካልኣይቲ ምክንያት እያ። ሳልሳይ ምክንያት ግን ኣነ እኮ ኣገዳሲ ይብላን እየ፣ ግን ገለ ዋል ጥቀማላ እየን። ማዕረ ክንደይ ከም ዘፍቅረኒ ክፈልጥ ኢለ እየ። You know, like ማዕረ ክንደይ ቼስ ትገብራ ነዛ ጓል እዚኣ፣ ማዕረ ክንደይ ተፍቅራ። ምክንያቱ ብዙሓት ኣወዳት እዮም ዝሓትዋ። Like ንሓንቲ ጓል ሲ 6 ወርሒ ዝሓታ ወዲ ኣሎ፣ ሽዑ ሕራይ ምስ በለቶ ድሕሪ ወርሒ ገለ ይገድፋ። So ማዕረ ክንደይ ሲሪየስ ምዃንካ ንክትፈልጥ ኢላ ኸዓ ትፍትነኻ ኣዋልድ ኣለዋ። So ክዚአን ሰለስተ ምክንያት እየን። ስለዚ ንስኻ ግን ካብዚአን ኩለን ኣነ ክብሎ ዝደሊ እንድሕር ወይ እቲ ሓቂ ሪያሊቲ እንድሕር ሃልዩ፣ bro, don't waste your time። እንተ ደኣ ንሳ ኢሞሽናሊ ዲቨሎፕ ዘይኮይና ግዜኻ ኣይተጥፍእ። እንተ ደኣ ንሳ ቀዳማይ ኣማራጺያ እንተ ዘይኮንካ ግዜኻ ኣይተጥፍእ። እንተ ደኣ ንሳ ትፍትነካ ገለ መለ ዓመታት ተወስድ እንድሕር ኮይና ግዜኻ ኣይተጥፍእ። So ብኩሉ ሙሉ ሬዲ ኮይና ወይ ብኩሉ ሙሉ ድልውቲ ንሓዳር ንዓኻ ደለይካ፣ እቲ ቀዳማይ ኣማራጺያ ድልውቲ፣ ካልኣይ ከዓ ማዕረ ክንድኡ ፈተናታት ገለ ዘይተገበረት ጓል እንድሕር ኮይና ጥራይ ኢኻ፣ you know፣ ቀረባ ኣላ፣ ንስኻ ቀረባ ኣለኻ፣ ንስኻ ህይወትካ ትጅምር። እንተዘይኮይኑ ግን ግዜኻ ኸዓ ተጥፍእ። So እዚኦም ስትረስ ዝገብረኩም ዝነበረ ወዲ፣ I hope እዚኣ ሰለስተ ፖይንት ሓጊዘና ከም ይኾና። እንተዘይኮይኑ ኸዓ ካልእ ቪድዮ ከድኩም መልእዎ። እስቲ ቤተሰብ ሃመይ እያ እዚኣ፣ ሀ? ትኽክል ድዩ ትለውግዕ ኣሎ? ኣነ ብበኩለይ ብደንቢ 100 ፐርሰንት ይስማዕመዐሉ እየ። ኣጓላት ሞር ኦፕሽናል ስለ ዝኾና፣ መዓት ሰብ ስለ ዝጥይቐን ይመስለኒ ግዜ ወሲደን ምናምን ክመርጻ ግዜ ይወስደለን እዩ። So ኣወዳት ለ ሃመ እዩ። ዝሮ ዝሮ ሓሳብኩም ኣብ ኮሜንት ኣፍልጡኒ ኢኹም ክብል ይደሊ። ዳይላ ቪድዮታትና ንቐጽል ኸዝለ። ሄሎ። ስናዕ ቆቢዕ ሰብ እዮም ባዕሎም ዝምረቑ። ቅኑዕ ፍትሒ ወረቀ ሄሎ። ዝናብ። ሄሎ። ኪዳይ ንብሎን ጽናሕ ክመጽእ እዩ ግዜ። እዝንና ክትሰምዕ ናይ ታሪኽ ወረቀ ሄሎ። ሄሎ። ሰዓረ እዋን ፍለ ፍለ። መን ሰንበለል ኢሉ መን ከም ወረቀ ሄሎ። ኣብ ክልቲኦም ግን ዝኾነ ናይ ጀንደር ለውጢ እየ ዝርኢ ኣለኹ። ስሞር ፕሮቶኮል ኮይና፣ በቃ፣ እዛ ሃምዛ በዝሒ ኣጓላት ዝብልኦ ኣሰዓስዓ፣ ሜይቢ፣ ኣሞ ዓይነት እዩ ኣክት ዝገብር ኣሎ። እሳ ፍሌክስ እያ ትገብርላ፣ ጭራሽ ሳይናት ምናምን ተርእላ። ግዜ ሓያል ተቐያይሩ ነገራት። ንቐጽል። ዋላ ሓንቲ ጨጉሪ ከምዚ ሙሉእ ዘሎ? እዚ ጨጉሪ? ኖ፣ ኖ፣ ኸይዳ እምበር ከሪዐኪ። ጨጉሪ ኸይዳ? ጸንሒ። ከሪዐ፣ ጽቡቕ። ሕሰብያ እስኪ። ዳንኤል ጥራይ ካብ ድበሃል 50 ዓመት ኮይኑ ኣሎ። ቪላ 30 ዓመት ገይራ ኣላ። 50 ጌርካ ኣለኻ ዕድመ? የሕሊፋ ካብ 50 ደኣ። ኣባ ሓጎ ኣኺለ እኮ እየ ሎሚ ኣነ። ከምቲ ዘለኽዎስ ንዓኺ ወልደኪ እየ ማለት እየ። ከምዚኣ ትመስል ዳንኤል ጸሓይ። ኣብ ጆርጆ ይረኣኽያ እንዲኺ? ኣብ ጆርጆ ይረኣኽያ? ርእየ እምበር። ኦኬ፣ እሞ ከምዚ ኢልና ንቐጽል ሕጂ ኸኣ። ጽቡቕ እዩ፣ ጽቡቕ እወ፣ ከምዚ። እወ፣ ሕጂ ስለ ዝፈትዎ እየ እምበር፣ እቲ ዘሐጉሰና፣ እቲ ክንገብሮ ዝግባኣና ኣብቲ ዕድሜና ወዲእናዮ። ያው፣ ኸዚ በራሓት ኮንፊደንስ ብጣዕሚ እዮም ወሲኾም እኒአው። ሳላ ኤደን ከሰተ ዝበራሕ ወዲ ኢላ ዓዲ ኮንፊደንስ ብኮንፊደንስ እየ እኒኦ። ንቐጽል። ዋእ፣ ተወፂኡ። ክልቲኦም ድዮም ስውኣት? ሃ? ክልቲኦም ድዮም ስውኣት? ኣቦኡ እዩ ስዉእ። ኣነ ኣቦኡ ኣይፈልጦን እየ ብዙሕ። ስውኣት። ኣባ ሓጉ ከማን ስዉእ። ወይኔ መዓረይ። ኣባ ሓጉ ወይኔ ስዉእ። መዓረይ። ኣባ ሓጉ ስዉእ። ኣዲኡ ስዉእ። ኣቦኡ ስዉእ። ሰለስተ ስዉእ። ወይኔ መዓረይ። የስ። ኣባ ሓጉ ስዉእ። ኣዲኡ ስውእቲ፣ ኣቦኡ ስዉእ። ኣበይ ደኣ ኣሎ ደኣ ወዲ ስዉእ ደኣ? ወዲ ስውኣት፣ ደቂ ስውኣት፣ ሕድሪ ስውኣት፣ 20 ሰነ ንመን ተኽብር ኣለኻ? ማፊ፣ ግደፍዎ። ኣይከበር ድሕር ደኣ ወዲ ስዉእ ዘይከብር ኮይኑ። በቃ፣ ኣይተኽብርዎ፣ እልይዎ። በቃ፣ ኣይተዘኻኽርዎ። ኣይተዘኻኽርዎ፣ ዕለት 20። እወ፣ ና ሚሊ ቤተሰብ መብዛሕትኦም፣ ስድራ ስውኣት፣ ሃም ዝኾነ እዩ ልንገር ኣሎ። ብቐረቡ ድማ፣ ዝቐረቦ ሰብ ሃም ዘየለ እዩ ልንገር ኣሎ። እስቲ ንቐጽል። ኩልኹም ብሩኻት ተኸታተልቲ ኣብዚ ምሳይ ዘምሰኹም፣ ኣነ ሓንቲ ኣላ ብቐዳማይ እውን ኢለያ ነይረ። ኣብዚ ናይዚ ሶሻል ሜድያ ዝካየድ ብሩኻት ዘርኢ ኩላህና ከነስተብህለላ ዘለና፣ ኩላትና ከነስተብህለላ ዘለና፣ ከምዚ ዝኾነ ነገር ምስ ኣጋጥም ንሰብ ወይ ጓል ትኹን ወዲ ኹንሲ፣ ገለ ነገር መጹ እሞ ሕጂ ኣይርዳኣናን ወይ ክንስሕቕ ወይ ክንጻወት ኢልና፣ ነቲ ሰብ ዘይተደልየ ነገራት ክሳይ ንገብሮ ብሩኻት ዘርኢ። ሕጂ፣ እቲ ዘጉህየኒ ነገር እንታይ ነገር ይመስለኩም? ንሓደ ሰብ ዝኾነ ወይ ንሓንቲ ሓብትና ወይ ንሓደ ወዲ ብብዝሒ ተኣኪብና እሞ ዝኾነ ኢልና ክንብሎ ንጸንሕ፣ ገለ ምስ ኣጋጠመ ኸኣ ብእኩብ ኬንና ኸኣ፣ ንድንግጽ። ሕጂ እቲ ዝኸፍአ ሕመቕ ኣላትና ብሩኻት ዘርኢ እዚኣ በጃኹም ከምዚታት ንግደፎ። ከምዚታት ንግደፎ። ኣብ ነብስኹም ጌርኩም እንተትወርድ ጌርኩሞ ፈትንዎ ብሩኻት ዘርኢ። ኣብ ነብስኹም እንተትወርድ ጌርኩምሲ ፈትንዎ እሞ፣ እቲ ማዕረ ክንደይ ኣሸጋሪ፣ ማዕረ ክንደይ ከቢድ ምዃኑ ብሩኻት ዘርኢ። ከቢድ እዩ። ብእኩብ ብጅምላ ዝኾነ ከቢድ እዩ ብሩኻት ዘርኢ። በጃኹም ካብ ከምዚታት እርም ንበል። ብዙሕ ኣለና፣ ብዙሕ ተማሃርናሉ ነገራት ኣሎ ዝሓለፈ። ብዙሕ ዝሓለፈ ኣሎ ብሩኻት ዘርኢ። ገሊኹም እቲ ኮመንት ክሳብ ሕጂ እቲ ናትኩም ኣብኡ ነበረሲ እዘውር ትም ኢሉ። ትም ኢሉ ኣብኡ ትሪኦ እቲ ኮመንቲ ቅድሚ ሕጂ ዝጸሓፍኩሞ ብሩኻት ዘርኢ ኣብኡ ጸንሕ፣ መሊሱ ዝጠዓሰካ፣ ዋላ ሽምኩም ቀይርኩሞ ብሩኻት ዘርኢ፣ እቲ ናትካ ፍሬንድስ ግን እፈልጦ እዩ። እፈልጦ እዩ፣ እቲ ናትካ ፍሬንድስ እፈልጦ እዩ ብሩኻት ዘርኢ። ስለዚ ካብ ኩሉ ነገራት፣ ትም እውን ጥዑም እኳ እዩ። ከይጸሓፍካ ክትሓልፍ ከማን ክንደይ ሰናይ ነገር። ተኽኢልካ ጽቡቕ ጽሕፈት፣ ሞራል ዝህብ፣ ዘተባብዕ ንሰብ ተኾይኑ ሰናይ ነገር እዩ ብሩኻት ዘርኢ። እንተ እቲ ድሕረቕ ተኾይኑ ተነጠርካዮ እዩ ጽቡቕ። ከይጸሓፍካ እውን ትም እኳ በሃሊ ብሩኻት ዘርኢ። ከይጸሓፍካ ኢድካ ኣይትቖሪ፣ ኢድካ ኣይትነድድ፣ ገለ ኣይትኸውን፣ ነብስኻ ኸኣ ርጉእ ኮይኑ ውዕል ብሩኻት ዘርኢ። ሕጂ ብዚኣ ንሕና እዚ ቲክቶክ ካብ ኩሉ ዓለም ጫፍ ተራኺብና፣ ክንዲ ሰላም ጌርና ክንዲ ንዕልል ብሩኻት ዘርኢ፣ ናይ ብሎ ካብ ከምታት ዘረባታት ቁሩብ፣ ንዓና ክሕሸና እዩ ብሩኻት ዘርኢ። ንዓና ክሕሸና። ድሕሪ ግዜ ከምቲ ልክዕ ኩልኹም ትፈልጡ ኢኹም፣ ከቢድ ስምብራት ዘለኩም ሰባት ብዙሓት ኣለኹም ብሩኻት ዘርኢ። እቲ ጽሕፈት ኣብኡ ትጽሕፎ ኣይወጽን እዩ። ኣብዚ ገሊኦም ቆርጽዎ ዶ እቑረጽ እቲ ቪድዮታት፣ ሽዑ እታ ናትካ ኮመንቲ ኣባይ ትጸንሕ ብሩኻት ዘርኢ። ኣባይ ትጸንሕ ኩሉ ግዜ። እዚኦም ምስ ሶማል ካብ ሰለማዊ ሰልፊ ወፂኦም ኣብዚ ስዊድን ብቐዳማይ ሶማላውያን ንኤርትራውያን ቀጥቂጦም ኣብ ፌስቲቫሎም ከይዶም ዝብል ፀብፃብ ወፂኡ። ንሕና ቀጥቂጥና ኤርትራውያን ናይ ዘመናት ናይ መዋእል ናይ ልፍንቲ ኣሕዋትና እዮም ኢሎም ሶማል ሰለማዊ ሰልፊ ወፂኦም። እዚ እዮም ባንዴራና ኢሎም። እቲ ኮኾብ ጥራሕ በውልዕ ቀይሮም። ሶማል ከይተረፉ ኣብዚ ይቃወምዎም ኣለዉ ነዚኦም ደቂ መንጎ። ኣይ ሶማል፣ ኣይ ሶማሊላንድ፣ ኣይ ገለ ኣብ መንጎ መንጎ ከም ሓደ ኣብ ንፋስ ኣብ ኣየር ዝተረፉ። ለብሙ። እቶም ንኣሹ ሰማያዊ ሒዝኩም ኮለል ትብሉ ዘለኹም ጉርሑ ለብሙ ኢለኩም ኣለኹ። ሸሞንተ በፂሕና ኣለና። 8 ሚልዮን ምሽ? ቢልዮን፣ ሚልዮን እያ። ሚልዮን። ሚልዮን፣ ቢልዮን፣ ቢልዮን። እዞም ቻይና ካብ ብዙሓት እዮም ኢሎም። ህዝቢ ኤርትራ ክንደይ እዩ? ህዝቢ ኤርትራ 3 ሚልዮን፣ 4 ሚልዮን ኣሎ። ውሕዳትን፣ ውሕዳትን መቃብር። እቶም ኤርትራስ ውሕዳትን ለቃዊሲ። ሕጂ፣ ሕጂ ኢኻ ወጊኻኒ፣ ሕጂ መጺኻ፣ ሕጂ። ውሕዳት፣ ውሕዳት። ሞይተ። ውሕዳት ለቃዊሲ። ንሕና ዝወሓድና ካብዛ ዓለም ዝኽገርመካስ ውሕዳት። ንዓና ርእሲ እዛ ዓዲ ንመን ዓዲ ንመስል? ያ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ትኩሳትን ሓደሽቲ ቪድዮታት ሒዘልኩም ቀሪበ ነይረ። ኣብ ቀጻሊ ብልገራረሙ ቪድዮታት እስካዕ ልምለስ፣ ሰብስክራይብ እና ላይክ ምግባርኩም ኣይትረስዑ። ሰሰናዩ ሰሰላሙ ምስ ኩላትና።